በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ኣሜን። ኣብ መላእ ዓለም ዘለኹም ክቡራትን ፍቑራትን ደቀይ ከመይ ኣለኹም? እዛ ኣርእስቲ እዚኣ ኣብቲ እምነት ኦርቶዶክስ ንዘለና ዕቱብነት፣ ክንነብሮ ዝግባእ ምንባር እትሕግዝ እያ ማለት እዩ። ብፍላይ ድማ ነቶም ብዛዕባ ቆልዓ ከተጠምቑ ከለኹም በቲ ምስጢራት እትግደሱ፣ እቲ ምስጢራት ቤተ ክርስቲያን ዝተምሃርኩም፣ ከምቲ ዝተምሃርኩሞ ብቅኑዕን ጽፉፍን ኣገባብ ክፍጸም ክትርእይዎ ትደልዩ፣ ካብኡ ብዝዓበየ እውን ንሓደሽቲ ካህናት ማለት እዮም። ብዕድመ ጥራይ ዘይኮነስ በቲ መዓርግ ክህነት ምቕባሎም ብድሕረይ ዝኾኑ ካህናት፣ ኣብዚ ውሽጢ 15 ዓመት ክህነት ዝተቐበሉ ወይ ድማ ካብ 13 ዓመት ንድሕሪት፣ ከም ሓዎም ከመይኦም ክውከሱ ንዝደልዩ፣ ነቲ ቁኑዕ ኣገባብ ናይ ኣፈጻጽማ ምስጢራት ክመሃሩ ዝደልዩ፣ እንሆ እቲ መኣዲ ተኸፊቱ ኣሎ። ነዚ ትምህርቲ እዚ ርኢና ኣብ እንዳ ኩስቶ ጎደሎ ኣሎ፣ ኩስቶ ከምዚ ገበሮን ክንብል ዘይኮና፣ ጥራይ ፈሊጥና ከመይ ኢልና ብውሕሉል ኣገባብ ነቲ ዝጎደለ ክምላእ ከም ዘለዎ ክንጽዕር እዩ እቲ ሓሳብ። እግዚኣብሔር ይመስገን። ሓድሽ ካህን ተኾይኑ፣ ኣብ ግብፃዊት ቤተ ክርስቲያን ን40 መዓልቲ ኣብ ገዳም ይሰድዎ። ሽዑ ኣብቲ ገዳም ሱባኤ ፈጺሙ ስለ ዝመጽእ፣ ኣብዘን 40 መዓልቲ እቲ ካህን ክገብሮ ዘለዎ ነገራት፣ ብፍላይ ኣብ ምስጢራት ቤተ ክርስቲያን ከመይ ኢሉ ይፍጽመን፣ ከመይ ኢሉ የተግብረን እንዳርኣይዎ እዮም ዝኸዱ ማለት እዩ። ሓደ ፈላሲ ይምደብሉ፣ እቶም ፈላሲ ነዚ የምህርዎ ማለት እዩ። ነቲ ቀሺ ፍልጠት ይጽንሓዮ ኣይጽንሓዮ ብዘየገድስ የረክብዎ ማለት እዩ። ምርካብ ሕጂ ነቲ ትውፊት የውርስዎ። ሕጂ ኣባና ግን ኣብ ሓበሻ ሓቂ ዘረባ ኩሉ ብጻዕሪ እዩ። እቲ ብፁዕ ኣቦ ጳጳስ ምስ ቀብኣካ ድሕሪኡ ይፈልጠካን እዩ። ከም ምንባርካ ክትነብር፣ ኣብ ክብረ በዓል ከም ኣጋጣሚ ኣብቲ ጳጳስ ዘለዎ ተኸይድካ መስቀል ትሳለም። እዚ እውን ሕጂ እዩ እምበር ቀደም ዳርጋ እቶም ሰባት ኢትዮጵያ ከይዶም ወይ ግብፂ ከይዶም ምስ ተቐብኡ፣ እነመ ላ ምን ሻፍ ወላ ምን ደር ይብሉ፣ እሱ ይሪኦም ንሶም ኣይርእይዎ። እቲ ህይወት ከቢድ እዩ ነይሩ ማለት እዩ። ጉስነት ብጣዕሚ ኣብ ቤተ ክርስቲያን ሓበሻ መሬት ካብ ዝዘብጥ ኣማኢት ዓመታት እዩ ኣቑፂሩ። ክሳብ ሎሚ ከዓ ክትስእ ኣይከኣለን። ግን ኣብ ምእንቲ ክትስእ ከዓ ክንጽሊ ናህና ዕዮ እዩ ማለት እዩ። ንሕና ክንነብሮ ዘለና፣ ከነስተማቕሮ ዘለና ህይወትሲ ክንጓሰ ዘይኮናስ እግዚኣብሔር ጥዑያት ጓሶት ንኽህባ ነታ ቤተ ክርስቲያን ክንጽሊ እዩ ማለት እዩ። ሕጂ እዝን ወዲ እዝን ዝፈጠሮን ዝወለዶን ከምዚ ትርእይዎ፣ ኣብ ቅዱስ ቁርባን ከመይ ኢልና ቆልዑ ንቐብል ወይ ንቕበል ኣውሪደልኩም ነይረ። እሱ እቲ ስጋ ወልደ እግዚኣብሔር ክቡር ስጋ ኣምላኽ ስለ ዝኾነ ንመሬት ንኸይወድቕ ወይ ካብቲ ደም ወልደ እግዚኣብሔር መሬት ከይነጥብ ወይ ምስ ነጸላ ከይከይድ ብዝብል ደኣ እምበር፣ ቅድሚ እቶም ቀዳሞት ቅድመይ ብ10 ገለ ዓመት ድዩ ብ20 ዓመት 30 ዓመት ክህነት ዝቕድሙኒ ኣቦታት፣ ምስኦም ዝወዳደር ፍልጠት ሃልዩኒ ኣይኮነን። ወይ ሰባት ንምንኣስ ወይ ድማ ኣነ ይፈልጥ እየ ዝብል መንፈስ ገዚእኒ ኣይኮነን። እግዚኣብሔር ይመስገን ካብዚ ኩሉ ሓራ እየ፣ ሳላ ጸጉኡ ኩሉ ክብርን ምስጋናን ንዑ ይኹን። እንታይ ደኣ ፈሊጥኩም ንሕምየታ ክትጥቀምሉ ዘይኮነስ ፈሊጥኩም ምስቲ ሰብ ብኣካል ተራኺብኩም፣ እታ መጽሓፍ ክትብዎ ወይ ኣብቲ መጽሓፍ ከመይ ድዩ ዝብል መሃሩና ብምባል ድዩ ብዝኾነ ሜላ መቸስ፣ ነቲ ናይታ ቤተ ክርስቲያን ንቡር ናብ ንቡሩ ምምላስ እዩ። እምበኣር እንሆ እቶም መንፈስ ኣምላኽ ዘለኩም ክትፈልጡ ጥራይ ትደልዩ ኸኣ እንሀለ እቲ ሜዳ ከም ምጉያይኩም እዩ። ጀምሩ። ሓደ ኢልና ክንስጉም ኢና። መጀመርታ ነገር፣ ነቲ ካህን ሓወይ ክህቦ ዝደሊ መልእኽቲ እንታይ እዩ? ኣብቲ ናይ ጥምቀት ግዜ፣ ክጥንቀቐለን ዘለወን፣ ቅዱስ ዘይቲ ኣብ ማይ ብትእምርተ መስቀል ምዕታብ እዩ ማለት እዩ። ልክዕ ብትእምርተ መስቀል። ኣብዚ እንታይ የድልየና? እቲ ቅዱስ ዘይቲ ዝበሃል ኣብ ግብፃዊት ቤተ ክርስቲያን ንጥቀመሉ ማለት እዩ። ሕጂ፣ እንታይ ኣሎ ማለት እዩ? እቲ ኣፉ ልክዕ ከምዚ ናይ እዝኑ ዝሓመመ ሰብ ዝወሃቦ ድሮፕ፣ ከምዚ ጽቕጥ ዘብሎ ከምኡ እንተተጠቐምኩም ጽቡቕ። ምኽንያቱ ክትባርኽ ከለኻ ጽቕጥ፣ ማእኸል ጽቕጥ፣ ጫፍ ጽቕጥ፣ በዚኣ ጽቕጥ፣ እዚኣ ጽቕጥ፣ እዚኣ ጽቕጥ፣ ትእምርተ መስቀል ማለት እዩ። ካብ ብዙሕ ዝፈስስ ማለት እዩ። ሰለስተ ግዜ። ከምኡውን፣ ሰለስተ ሳዕ ናብቲ ማይ ኡፍ ከም ዘለዎ ማለት እዩ። ምኽንያቱ እዚኣ እታ ዋጋ ክፊላትና ዘላ ደቂ ኣቡነ እንጦንዮስ። እታ ካብ ጎይታ ናብ ቅዱስ ማርቆስ፣ ካብ ቅዱስ ማርቆስ ናብ ክስቶ፣ ካብ ክስቶ ናብ ክስቶ፣ ናብ መበል 117 ፓትርያርክ ኣቡነ ሽኖዳ፣ ካብ ኣቡነ ሽኖዳ ናብ ኣቡነ ፊልጶስ ናይ ኤርትራ፣ ናብ ኣቡነ ያዕቆብ፣ ካብ ኣቡነ ያዕቆብ ናብ ኣቡነ እንጦንዮስ፣ ካብ ኣቡነ እንጦንዮስ ከኣ ሓደጋ ረኺብዋ ማለት እዩ። እቶም ብእምነት ኣምላኽ ንመላለስ ዓቂብናያ ንነብር ኣለና። ክብርን ምስጋናን ነቲ ነዚ ጸጋ እዚ ክንነብሮ ዝሃበና ኣምላኽ። ስለዚ እታ ጳጳስ ንካህን ክቐብኦ ከሎ፣ ንሳእ መንፈሰ ቅዱሰ፣ መንፈስ ቅዱስ ተቐበል ብሎ፣ እቲ ዲያቆን ኣፉ ሃህ የብል፣ እቲ ጳጳስ ኡፍ ይብለሉ፣ እሱ ኸኣ ይውሕጦ። እዚኣ እያ እታ ማይ ባርኹልና ኢልኩም ባሪኽና ኡፍ ንብላ። ግብፃውያን እውን ኣብቲ፣ ባረከ ፈተተ ወቀደሰ ክብሉ ከለዉ፣ ንሕና ኣብ ስርዓት ናይ ሓበሻ ኣይንብሎን ኢና። ግብፃውያን ግን ወቀደሰሁ ምስ በለ ስቕ ዝብል እቲ ቤተ ክርስቲያን። ምኽንያቱ ንሱ፣ ቀደሶ ምስ በለ ከምዚ ገይሩ ነቲ ህብስቲ ኣብ ክልተ ከይፈለየ፣ ኣብ ክልተ ከይፈለየ፣ ኣብ ንሓድሕዱ ከይፈለየ፣ ካብ ታሕቲ ክሳብ ላዕሊ እዩ ዝብለሉ ማለት እዩ። ሕጂ ስለዚ እዚኣ እቶም ኣብ ዕላማ ኣቡነ እንጦንዮስ ዘለኹም ንቅድስቲ ቤተ ክርስቲያን፣ ኣዴኹም ዘይጠለምኩም ምእመናን ኣገልገልትን ዘለኹሞ ነገር ምእንቲ ክርድኣኩም እዚኣ እያ እታ ኡፍታ። ኣብቲ ጸሎተ ንስሓ፣ ክንበብ ከሎ ኡፍ ኢልካ መንፈስ ቅዱስ ሃብካዮም። ሕጂ ሓጢኣቶም ዝሓዝኩም ሎም ክተሓዘሎም፣ ሓጢኣቶም ዝሓደግኩም ሎም ክሕደገሎም፣ ዝብል ዘሎ እቲ ጸሎት፣ እዚ እቲ ዋጋ ክፊልና ዘሎ፣ እዚ እቲ ኣብ ጸጋ ክርስትናን ገድልን የእቲና ዘሎ ማለት እዩ። እዚ እቲ ንኣቡነ እንጦንዮስ ን16 ዓመትን 6 ወርሕን በጀካ እቲ ቅድሚኡ ዝነበረ ውረድ ደይብ ህይወት፣ ማለት እዩ፣ ዋጋ ዘኽፈሎም ማለት እዩ። ስለዚ ፍቁራተይ፣ ሕጂ ኣብዚ እውን ኣብቲ ማይ እቲ ካህን ከጠምቕ ከሎ ናብቲ ጋብላ ጥምቀት ናብኡ ርእሱ ድኒኑ ክብል ኣለዎ ብትእምርተ መስቀል። እዚ ኣብኡ ክትረኽቡ ኢኹም ኣብቲ መጽሓፍ ጥምቀት። ዘይምስትብሃል ከጋጥም ስለ ዝኽእል እየ። ሰለስተ ሳዕ ኣለዎ። ዓበይቲ ኣብ ዝጥመቐሉ ግዜ ሜሮን ኣብ ማይ ክግበር ከም ዘለዎ ኣብ ገጽ 80 ይርከብ። ኣብ ገጽ 80 እዚ ንረኽቦ። ንምንታይ እዩ፣ ቆልዑ ክጥመቑ ከለዉ እቲ ጥምቀት በይኑ ምስጢር እዩ፣ እቲ ቅዱስ ሜሮን በይኑ ምስጢር እዩ። ስለዚ፣ ሜሮን ኣብ ማይ ጥምቀት ኣይኣቱን እዩ። ዓበይቲ ግን ድሓር ክነግረኩም እየ፣ 36 ቅብኣ ክንቀብኦም ኣይንኽእልን ኢና። ምኽንያቱ almost they are adult፣ ዓብዮም ስለ ዝኾኑ፣ ኣሰካፊ ቦታታት ክህሉ ስለ ዝኽእል፣ እቲ ካህን ኣብኡ ከይዱ ክቐብእ ስለ ዘይክእል፣ በዚ መሰረት ሕጂ እቲ ሙሉእ ኣካላቶም ምእንቲ ጥምቀት ከም ዝረኸበ፣ ኩሉ ኣካላቶም ከዓኒ ሰፈር መንፈስ ቅዱስ ምእንቲ ክኸውን፣ እዚ ኤክሴፕሽናል ናብቲ ማይ ሜሮን ከንጥብ ከም ዘለዎ ኣብዚ ገጽ 80 ይነግር ማለት እዩ። ራብዓይ፣ ንነፍሲ ወከፍ ኣቀባብኣ ናቱ ጸሎት ኣለዎ። እዚ ድማ ኣብ ገጽ 86 ንረኽቦ። ኣብ ገጽ 86፣ ነዚ እንዲ ከሪአኩም ሎሚ። ስለዚ ኣብ ገጽ 86 ኢና ንረኽቦ። እዛ ናይ ሎሚ ዓባይ ኣርእስትና ኣብ ገጽ 86 ኢና ንረኽባ። ሓምሻይ፣ እንታይ ማለት እዩ? ነናቱ ጸሎት ኣለዎ። ንኣብነት ሜሮን ክቐብእ ከሎ እቲ ካህን፣ ገሊኦም ኣቦታትና እንታይ ይብሉ? ኣጠምቀከ ኣጠምቀከ ወዲእና ኢና። ኣብቲ ጋብላ ጥምቀት ኣጥሊቕናዮ፣ ኣብኡ ወዲእ ጥምቀት ኣብኡ ኣብቂዓ እያ። ምስጢር ተወዲኡ፣ ካልኣይ ምስጢር እዩ እዚ። ሕጂ ኣጠምቀከ ዝበሃል የለን ኣብዚ። ሕጂ እቲ ሜሮን ክቕባእ ከሎ ሽዱሽተ ዓይነት ጸሎት ኣሎ። ንዐን እንዳጸለኻ ኢኻ ነቲ ኣካላት ትቐብኦ ማለት እዩ። ሕጂ ስለዚ ናቱ ጸሎት ከም ዘሎ ኸዓ ክንፈልጦ። ሓምሻይ፣ ኣብ መጠረሻ እቲ ሜሮን ምስ ተቐብአ ክስቶ ይብሎ ነቲ ህፃን ማለት እዩ፣ ወይ ነቲ ዓቢ ተጠማቒ። ንሳእ መንፈሰ ቅዱሰ ዘእይበሊ ወዘእይማስን ኢሎም ኣብ ገጹ ኡፍ ይብለሉ ማለት እዩ ሰለስተ ግዜ። ሕጂ እዚ እንታይ እዩ ንርኢ ዘለና ማለት እዩ? እዚ ኸዓ ኣብ ገጽ 84 ንረኽቦ። ከምኡ እውን ሻድሸይቲ ኣዝያ ኣገዳሲት ነገር ኣላ። ኣነ ብዓይነይ ዝረኣኽዎም፣ ካብ ሸውዓተ ሸሞንተ ካህናት ዘይውሕዱ ኣብ ተፈላለያ ኣብያተ ቤተ ክርስቲያን፣ ኣብ በዓል ኣስመራ እንዳ ኩስቶ፣ ኣስመራ እንዳ ኩስቶ፣ ኣብ ካልእ ሃገር፣ ኣብ ካልእ ሃገር። ሶ፣ ኣጠሚቖም ነቲ ማይ ፍትሃት፣ ጸሎት ፍትሃት ማይ ከይጸለዩሉ ይኸዱ ማለት እዩ። ሕጂ እዚ ኸዓ እንታይ ማለት እዩ? እቲ ማይ እውን ንባዕሉ እንታይ ኮይኑ ኣሎ ማለት እዩ? ገና ውልድነት ዝህብ ማይ ገዲፎሞ ኸዱ ማለት እዩ። ግን እቲ ካህን ምስ ኣጠመቐ፣ ምስ ወድአ፣ ጸሎት ፍትሃት ማይ ይጽልየሉ እሞ፣ ሓጻር እያ፣ ናይ 3 ደቂቕ ኣይትኣክልን እያ። ስለዚ ንዓ ይጽልያ፣ ሽዑ እቲ ማይ እንታይ ናብቲ ናይ ጥንቲ ባህሪኡ ይምለስ። ድሕሪ እዚ እውን ገና ኣኽብሮት ስለ ዘለና፣ ስቲል ናብ ገረብ ከም ዝኸይድ ኢና ንገብሮ እቲ ማይ ማለት እዩ። ሓደሽቲ ኣብያተ ቤተ ክርስቲያን ደን ከምዘን ንሕና ነገልግለለን ዘለና፣ ቀዲሖም ናብኡ ክወስድዎ ናብቲ ገረብ። እንተ ዝጣጥሐት ቤተ ክርስቲያን ድያ ቱቦ ስሪሓ ናብቲ ናይቲ ጀርዲን ናይቲ ቤተ ክርስቲያን ወይ ኣብ ገረብ ከም ዝኸይድ ክትገብሮ፣ እዚ ኩሉ ቀሊል እዩ፣ ዝከኣል እዩ፣ ልብና ኣብኡ እንተልዩ ማለት እዩ። ስለዚ፣ እዚ እውን ኣገዳሲ ነገር እዩ ማለት እዩ። ኣገዳሲ ነገር እዩ። ጥንቃቐ ከድልየና እዩ። እዚ ኸዓ ኣብ ገጽ 84 ንረኽቦ እቲ ጸሎት ፍትሃት ማይ ከኣኒ ማለት እዩ። ኣብዚኣ ንእግረ መገደይ፣ ቤተ ክርስቲያንና ነተን ተጠመቓ ማይ ትነጽገን። ሕጂ መቸስ እንደ ደህና ናቸው ዝበሃል ኣሎ እንዲ፣ እዚ እንደ ደህና ናቸው እዩ ተኢልዎ ኣባ ኪሮስ፣ ደሓን ዘይኮነ ነገር እዩ ማለት እዩ። ኣካቲቱ ጥቓ ደሓን ኣይቀርብን እዩ። ሕጂ ብዝኾነ ኮይኑ፣ እንታይ እዩ ዘሎ እቲ ጸገም? እዚ ማይ ጥምቀት ሓንቲ ግዜ እያ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። ሕጂ ቆልዑ ህፃውንቲ ናይ ደቂ 5፣ ደቂ ወርሒ፣ ደቂ 2 ወርሒ ኣብ ሆስፒታል ሓሚሞም ቆልዓ ተወሊዱ ሽዑ፣ ሞት እንድሕር ኣንጸላሊዎ፣ እቲ ካህን፣ እቲ ትጉህ ካህን ከይዱ ጸሎት ጥምቀት ገይሩ፣ ሙሉእ እቲ ጸሎታት ጸልዩ፣ ናብ 2 ሰዓት ክወስድ እውን ይኽእል እዩ እቲ ጸሎት። ወዘተ ሰዓትን ፈረቓን ክወስደሉ ይኽእል እዩ። ከከም ኩነታቱ ዜማ እትይሉ ድዩ ንባብ ኣብኡ ከሎ ድዩ ገይርዎ። ስለዚ ነዚ ጸሎታት እዚ፣ ጸልዩ ድሕሪኡ ካብኣ ብብኬሪ ቀዲሑ ከይዱ ኣብቲ ሆስፒታል ኩነታቱ ዝፈቅድ እንተኾይኑ፣ ግን መብዛሕትኦም ኣብ ሕማም፣ ኣብ ኢንቴንሲቲቭ ኬር ዩኒት ኣብ ዝኾነ ፍሉይ ክንክን ገለ ስለ ዝህልዉ ከጥልቆ ይክእልኒ፣ ግን ኣብ ይቐብኦ ማለት እዩ በቲ ማይ። ወዲና ተጠሚቑ እዩ። ኣምላኽ ጥዕና ሂብዎ ዓብዩ እንድሕር ናብ ቤተ ክርስቲያን መጺኡ ይቕበል እምበር ከም ብሓድሽ ኣይጥመቕን እዩ ማለት እዩ። ሕጂ እዚኣ እንታይ ከብራህልኩም ደልየ? ሕጂ፣ ብዙሕ ተቐበል ኢልካዮ ህዝቢ ዘይተቐበለ፣ ዱልዱል ምግቢ ብላዕ ኢልካዮ ዘይበልዐ፣ ዘለኣለማዊ ህይወት ዘውህብ ሓጢኣት ዝሓድግ ደም ኢየሱስ ክርስቶስ ስተ ኢልካዮ ዘይሰተየ፣ ዳርጋ ማይ ስለ ዝገጸብካዮ ጥራይ ንግዚኡ ፈኺስዎ ዝኸይድ ህዝቢ መሊእና እዩ። መሊእና እዩ። ምስ ይቕረታ ማለት እየ። ኣጋጣሚ እቲ ትግርኛይ፣ if it hurts you guys፣ እንድሕር ደኣ ቁሩብ ነኺእኩም፣ ወይ ማለት ዘይተመችኣኩም ሲ ምስ ይቕረትኡ ማለት እየ። ኣነ ኣቦኹም እየ። ተኹላ ኮይነ ይጸንሓኩምኒ። ንስኹም ኣባጊዕ ኢኹም። ወኣባግኡ እዩ ዝብል እቲ ቅዳሴ፣ መን ኢኹም ትብሎ? ቅዳሴ ዮሃንስ ኣፈወርቂ። ንስኹም ኣባጊዕ ክርስቶስ ኢኹም። ኣነ ተኹላ ኮይነ ይጸንሓኩምኒ። ኣቦና እንዳበልኩም ንሲ፣ እሱ ኢልካ ንግዚኡ ጥዑም ዝመስል ናብ ናይ ዘለኣለም ሰልምን ስጥመትን ዝወስድ ትግርኛ ይነግረኩም እየ። ምኽንያቱ ኣነ ከም ኤርትራዊ ኮንኩም መጽየ ዘለኹ ሕጂ እዚ። ኣነ ከም ናይ ክርስቶስ ኣምባሳደር፣ ናይ እግዚኣብሔር መልእኽተኛ ኮይነ እየ መጽየኩም ዘለኹ ማለት እዩ። ስለዚ ኣየታልለኩም እየ፣ እቲ ሓቂ እየ ዝነግረኩም። ሕጂ ስለዚ፣ ማይ ምግጻብ እሞ ነውሪ ድዩ? ከመይ ድዩ? እዛ ሃይማኖት ትቕየር ኣላ? ተውተው፣ ቀጠውጠው፣ ኣይትበሉ። ስምዑ፣ ተማሃሩ፣ ኣስተብህሉ፣ ጽን በሉ። ጥምቀት ሓንቲ እዩ። ሓደ ጎይታ፣ ሓንቲ እምነት፣ ሓንቲ ጥምቀት። ጎይታ ሓደ እንድሕር ኮይኑ፣ እምነት ሓንቲ ጥምቀት ሓንቲ ኮይና፣ ንቆልዓ ህፃን እውን ከምዚ ዝበልናኩም፣ ዳርጋ ንጽግ ዝዓይነቱ በቲ ማይ ኣብዚኣ ትንክፍ ኣብዚኣ እንድሕር ኣቢልናዮ ተጠሚቑ ንብል ኮይና፣ ስለዚ ተጠሚቕኪ ኢኺ፣ ጠሊቕኪ ኢኺ፣ ጓል 50 ዓመት፣ ጓል 40፣ ጓል 30 ኢኺ፣ ሕጂ ካልኣይ ግዜ ኣይትጠመቒ። ካብቲ ማይ ጥምቀት ኣይትነጸጊ። ምኽንያቱ ውልድነት ዘውህብ እዩ። ክልተ ግዜ ውልድነት የለን። ኣብ ስርዓት ቤተ ክርስቲያን ዘይኮና፣ ኣብ ህይወት ቤተ ክርስቲያን ኣይትበድሉ እየ ዝብል ዘለኹ። ስለዚ ኣጋጣሚ ግን ከምልጥ ኢሉ እቲ ቀሺ ወዲ ከተማ ኮይኑ፣ ዳርጋ መብዛሕትኦም ኣቕሽሽቲ ደቂ ከተማ እንድዮም ኣብዚ ግዜ እዚ። ሕጂ ኣዝመሪኖ ኮይኑ እቲ ቀሺ ከምልጠላ ኢሉ እታ ጉዳይ ከዓ፣ እወ፣ እንታይ ድዩ መሲልኪ ጸሎት ፍትሓት ማይ ዝበሃል ኣሎ ሲ ጸሊናሉ ኢና። ሕጂ ስለ ዝጸለናሉ ሲ፣ ኖርማል ማይ ኮይኑ እዩ። ዋ፣ እዚኣ እውን ዳሕና ትኸውን፣ ለይ ዳሕና ትኸውን። ዋ፣ እታ ጓል ሰብቲኣ ቅዳሴ ከይተወድአ ክትጸውም ደይኮነን ዝግባእ? ማይ ክትሕጸብ ወይ ክትንጸግ ይግባእ ድዩ? ክትቆርብ ኣይግባእን ድዩ? ዶስ ቤተ ክርስቲያን ዝፍቀድን ዘይፍቀድን ስራሕ ትሰርሕ? ዝኾነ ትካል ከይድካያስ ኣነ ኩስተ እየ፣ ከምዚ ኮይነ እየ ኢላ ተመሓይሸልካ ምሕያሽ የለን። ኣብታ ዝቆጸረትካ መዓልቲ፣ ኣብታ ዝቆጸረትካ ሰዓት ኢኹም ትኸዱ ናይ ጸዓዱ። ኣብዛ ናይ እምነትን ኣብ ናይ ሓበሻ ውራይን ክኸውን ከሎ ጥራይ ኢኹም ደቅና ደንጒኹም ትመጹ፣ ዘይትመጹ ከም ድላይኩም ትኾኑ ማለት እዩ። እዚ ቤተ ክርስቲያን እያ። ስለዚ ቀልዲ የብላን። ቁም ነገር ሓዙ። ስለዚ ማይ ምንጻግ ኣብኡ የለን። ኩልኹም ጼምኩም ምጹ፣ ኩልኹም ክትቕበሉ ምጹ። መሰነይታ ናይ ጎረቤትና ዶ መሳርሕትና ጓል ዓድና ስቕ ኢልካ ኣብ ኮለል ዘንብር ታሪኽ ግደፍዎ። ዕላማኹም ንሰማይ እዩ፣ መጸዋዕታኹም ንሰማይ እዩ፣ እቲ ጥምቀት ናይ ሰማይ እዩ። ሰማያዊ ሓሳብ ተጎንጺፍኩም ምጹ እዞም ደቀይ። ስለዚ እዚኣ ጽብቕቲ ነገር ኣላ ማለት እዩ። ካልእ ድሕሪኡ እውን ጻዕዳ ክዳውንቲ ይኸድንዎ ማለት እዩ። እዚ ከከም ኩነታቱ እዩ፣ ግን ጻዕዳ ክዳን ክለብስ ኣለዎ እቲ ተጠማቒ። ህፃን ዝለብሶ ጻዕዳ ክዳን እዩ። ከምኡ እውን ኣኽሊል ኣብ ርእሲ እቲ ህፃን የንብሩሉ ማለት እዩ። እዚ ዝበልኩኹም እቲ ናይ ጸሎት ፍትሓት ማይ ኣብ ገጽ 84 ኣሎ። እቲ ናይ ጻዕዳ ክዳውንቲ ኣብ ገጽ 88 ኣሎ። እቲ ኣኽሊል ኣብ ርእሱ ይግበሩሉ ዝብል ከኣ ገጽ 90 ቁጽሪ 9 ኣሎ። ሕጂ ኣብ ግብፃውያን ክትኸዱ ከለኹም ትርእይዎ እሞ ከምዚ ጽቡቕ ወይ ምዕቡላት ገለ ሰም እቲ መጽሓፍና ኣሎ። መን ይግበሮ፣ መን ነቲ መጽሓፍ ይረኣዮ እዩ ኮይኑ እቲ ጸገም። እዚ ኸኣ እንታይ ዘርኢ? ካብቲ ጥንቲ ኣብሶ ናይ ኣዳም ተሓጺቡስ ነጺሁስ፣ ስለዚ ጻዕዳ ነልብሶ፣ በቲ ኸኣ ወዲ ንጉስ ስለ ዝኾነ ኸኣ ኣኽሊል ከኣ ንደፍኣሉ ብርእሱ ማለት እዩ። ብጣዕሚ ኣዝዩ ኣገራሚ ነገር እዩ። ስለዚ ካብ ሽዑ ሓሳቡ ወዲ ንጉስ ምዃኑ ፈሊጡ ብኸምኡ ይዓቢ፣ ብኸምኡ ይነብር ማለት እዩ እቲ ሰብ። ከምኡ እውን ዝእሰር ቀይሕ ሪባን ከም ዘሎ ኣብ ገጽ 90 ቁጽሪ 9 ኣሎ። እቲ ሪባን ከኣ፣ እቲ ቀይሕ ሪባን ከኣ ብደም ክርስቶስ ከም ዝደሓነ። መቸስ ክርስቶስ ኣብ ኦርቶዶክሳዊት ቤተ ክርስቲያን ናምበር ዋን፣ ቁጽሪ ሓደ እዩ። ካልኣይ ከኣ የድልዮን እዩ። ምንም እንታይ ክገብረሉ? መዓስ ጎደሎ ኮይኑ ክርስቶስ ምእንቲ ብሰብ ክምላእ እንታይ የድልዮ? እሱ ኩሉ ነገር እዩ። ኩሉ፣ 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 ኩሉ። በቃ ኩሉ ነገርካ እዩ ክርስቶስ። ንስኻ ወዲ ክርስቶስ ኢኻ። ኣብ ፖላሶ ዝነብር ሰብ ተደልዩ ሳልሳይ ደርቢ ተደልዩ፣ ካልኣይ ደርቢ ተደልዩ፣ ቀዳማይ ደርቢ ድላዩ ዝንቀሳቐስ ሰብሲ ብኣጉዶ ይቀንእን እዩ። ኣጉዶ ይተድልዮን እያ። እንታይ ክትገብረሉ እቲ ኣጉዶ? እንታይ ክገብረሉ እቲ ኣብኣ ዘሎ ሃሩር? ኩሉ ኤሲ ኣለዎ፣ ኤር ኮንዲሽን። ሕጂ ስለዚ ፍቑራተይ፣ ክርስቶስ ሙሉእ እዩ። እቲ ናይ ስርዓት ቤተ ክርስቲያን ከኣ ከምዚ እዩ ንብለኩም ማለት እዩ። እተን ናይ ምቕባእ እንተኾይነን ከኣ፣ እሰን ከኣ ክንርእየን ሓፀርቲ እየን። 36 ግዜ እዩ ዝቕባእ። ብፁዕ ጳጳስ እንተኾይኖም፣ ጳጳስ እንተኾይኖም፣ እሶም ሙሉእ ሃዋርያዊ መዓርግ ስለ ዘለዎም ብኣንቡረ ኢድ እዮም መንፈስ ቅዱስ ዘውርዱ፣ ከምታ ናይ ሃዋርያት። ካህን ግን ተሓጋጋዚ ናይ ብፁዕ ጳጳስ ስለ ዝኾነ ብኸምዚ እዩ ዝገብር። እዚ ስርዓት ቤተ ክርስቲያን ጥራይ ዘይኮነ ቀኖና እዩ። ጽቡቕ። ሕጂ እተን 36 ንሕና ከም ካህናት ንጥቀመለን ብሕጽር ዝበለ ኣእምሮ፣ ትምህርተ መስቀል፣ ክልተ መሳኹቲ ፍንጫ፣ ሰለስተ ኣፍ፣ ኣርባዕተ የማናይ እዝኒ፣ የማናይ ዓይኒ፣ ጸጋማይ ዓይኒ፣ ጸጋማይ እዝኒ። ስለዚ ብትእምርተ መስቀል ካብ ላዕሊ ናብ ታሕቲ ሸሞንተ ኣካላት፣ ሸሞንተ ቀቢእና ኣብዚ። ልቢ፣ ሕምብርቲ፣ ኣብ ታሕቲ ካብ ክልተ ኮላሊት ዝመጻ፣ ሽንቲ ሒዘን ዝመጻ፣ ካብ ክልተ ኮላሊት ናብቲ መፍረ ኣካል ዝኸዳ ቱቦታት ኣለዋ። ነዚኤን ከም ሓንቲ ይቑጸራ ማለት እዩ። ንኽልቲኤን ይቐብአን ማለት እዩ። ካብዛ የማነይቲ ኩሊትን ጸጋመይቲ ኩሊትን ዝመጻ ቱቦታት ኣለዋ። ንዐአን ኣብቲ ረቃቕ ረቃቒቶ ይቐብአን። እዚኤን እየን እተን ዓቢ ሰብ ክንቀብኦ ዘይንኽእል ዝበልናየን ዓንተወይ። ንኣብነት ዓቢ ሰብ ተጠሚቑ ክንቀብኦ ዘይንኽእል እተን 36 ዝበልናዮ እዚ ዓይነት ቦታታት እዩ ማለት እዩ። ካልእ እውን ኣሎ። ድሕሪኡ ሰለስተ ማለት እዩ። ዓንዲ ሕቖ ኣርባዕተ። ስለዚ ኣርባዕተ ምስ ላዕሊ ሸሞንተ 12። ኣእዳው ብየማነይቲ ኢድ ጀሚሩ ማለት እዩ። ነታ የማነይቲ ኢድ በዚ ብቱሽቱሽ ብላዕላ ኣብዚ በዚ ኣብዚ ክሳድ ኢድ ኣብዚ ሽዱሽተ። ኣብ የማነይቲ ኢድ ሽዱሽተ፣ ኣብ ጸጋመይቲ ኢድ ሽዱሽተ፣ 12። 12 ምስተን ቀዳሞት 12፣ 24። ኣብ እግሪ ኸዓ 12። ስለዚ 24 ተደምሮ 12 ይኸውን 36። ሕጂ ተን ጸሎት ናይ መጠረሻ ክንመሃረን። ተን ጸሎት እንታይ ይብላ? ነዘን ቀዳሞት ሸሞንተ፣ ነዘን ቀዳሞት ሸሞንተ ማለት እዩ። እቲ መዐቀኒ ናይቲ ዜማ እንታይ ትጠቀሙ? ናይ ብሩክ እግዚኣብሔር ኣብ ኣሃዜ ኩሉ ዓለም ኣምላክነ ማለት እዩ። ሕጂ ስለዚ በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ናብ ገዛእ ነብሱ እዩ እቲ ካህን ማለት እዩ። እዚ ቅብኣ እዚ እንዳበለ ማለት እዩ። እዚ ቅብኣ እዚ ጸጋ መንፈስ ቅዱስ እቐብኣካ ኣለኹ። ኣሜን፣ ኣሜን ይብል ማለት እዩ እቲ ሰብ። ሪኢኹሞ ፍቑራተይ? እቶም ሰባት ኣብኡ መጺኹም ዘለኹም ኣሜን ክትብሉ ማለት እዩ። ስለዚ እዚ ቅብኣ ጸጋ መንፈስ ቅዱስ እዩ ይብሎ ኣሎ ማለት እዩ። ደሓር ንልብን ንሕምብርትን ነተን ዝበልናየን ናይ ጥቓ መፍረ ኣካል ዘለዋን ንዓንዲ ሕቖን ክቐብእ ከሎ ኸዓ፣ ቅብኣት ዕርቡን መንግስተ ሰማያት እቐብኣካ ኣለኹ። ኣሜን። እዚ ኸዓ ንልብን ንሕምብርትን ዓንዲ ሕቖን እተን ዝበልኩኹምን ማለት እዩ። መሊሱ እታ ሳልሰይቲ ነተን ሽዱሽተ መላግቦ ናይ ኢድ ክቐብእ ከሎ ኸዓ፣ ቅብኣት ሕብረትን ዘለዓለማዊ ህይወትን ኣሜን ይብል ማለት እዩ። ሕጂ ኢቭን ረእይዎ፣ ቅብኣት ሕብረትን ዘለዓለማዊ ህይወትን ኣሜን። ሕጂ ይገርም እዩ። መሊሱ ነታ ካልኣይቲ ኢድ ክቐብእ ከሎ ኸዓ፣ ንክርስቶስ ኣምላኽና ዝኸውን ቅዱስ ቅብኣት፣ ከምኡ እውን ፈጺሙ ዘይስበር ማሕተም እዩ። ኣሜን ይብል ከዓ እቲ ካህን። ኣሜን ከዓ እቲ ህዝቢ። ሕጂ መሊሹ ኸዓ ናብ እግሪ ምስ ወረደ ኸዓ፣ ፍጽምና ጸጋ መንፈስ ቅዱስን ዋልታ እምነትን ሓቅን ኣሜን እንዳበለ ኸዓ ነታ እግሪ ኸዓ ኣብዛ ጥቓ ረቃቕ ረቃቒቶ በታ ድሕሪያ ኣብዛ ብርኪ፣ ብውሽጢ ብርኪ፣ ኣብ ታሕቲ ኣብታ መዕጸፊ ናይ ኢድና፣ ንእግርና ኸዓ ኣብኣ ብቕድሚትን ብድሕሪታን ከዓ ይቐብእ ማለት እዩ። ሕጂ ብሩኻተይ፣ እታ ናይ መጠረሻ ኸዓ እታ ካልኣይቲ እግሪ ክቐብእ ከሎ ኸዓ ኩስቶ ይብል። ኣብዚኣ ሕጂ ሽሙ ይጽውዖ ነቲ ጠማቕ። ኣብርሃም ምስዚ ቅዱስ ቅብኣ ብስም ኣቦን ወድን መንፈስ ቅዱስን እቐብኣካ ኣለኹ ይብሎ። ኣሜን። ስለዚ 36 ክፋላት ኣካላትና ይቕባእ ማለት እዩ። ኣምላኽ ነዚ ሰዓት እዚ፣ በቲ ቤተ ክርስቲያንና ብውሳኔን ብጉባኤን ዘጽደቐቶ፣ ብቅዱሳን ኣቦታት ነዚ ዕላማ ከም ኣቡነ እንጦንዮስ ንሓቃ ከይዝንብል ኦርቶዶክስ ኮይና ክትነብር ኢሎም ዋጋ እንዳኸፈሉ ክሳብ እዚ ዘረከቡና ዓቂብና ክንነብር ኣምላኽ ብጸጉኡ ይደግፈና። ኣምላኽ ስለ ቃላቱ ሎምን ኩሉ ሳዕን ዘለኣለም ኣለም ዝኸበረን ተመስገነን ይኹን። ኣሜን።